ሰላም ክቡራትን ክቡራንን ኤርትራውያን ከመይ ቀኒኹም ከመይ ትኾኑ በቢ ዘለኹምዎ ሰላምን ጥዕናን ክኾነልኩም ይምነ። ሎም መዓልቲ ክልተ ነገር ከካፍለኩም መፅእ ኣለኹ። እቲ ቀዳማይ ነገር እንታይ እዩ? ሕወሓት ብዛዕባ ናይ ዘተ ሰላም ደፅዎ ሓሙሽተ ዕማመ ኣለው ታየን እሰን ክነቕርበን ኢና። ከምኡ ድማ እንደገና ኣምነስቲ ኢንተርናሽናል ኣብ ሕወሓት ደፅዎ መርገፅ ኣሎ እንታይ እየን እሰን ድማ ክርኢና ማለት እዩ። ኣቐዲሜ ግን ንዛ ቻናል እዚኣ ሓደሽ ዝኾንኩም ኩላኹም ኤርትራውያን ኣብዛ ናይ ሰብስክራይብ ትብል ምልክት ኣባኪድኩም ብምጥዋቅ ከምኡ ድማ እታ ናይ ደውል ምልክት ድማ ምስተወኩም ኩሉ ግዜ ከምዚ ቪድዮ ዳውንሎድ ክንገብር ከለና ናባኹም ከም ድመፅእ ዩቱብ ክሕግዘናይ ማለት እዩ። ከምኡ ድማ እቶም ኮሜንት ብምፅሓፍ ትተባብዑናን ትሕግዙናን ዘለኹም ኤርትራውያን ኩላኹም ቴሌፎን ብምድዋል ቴክስት ብምግባር ሓሳብኩም ተካፍሉና ዘለኹም ኩላኹም ከመስግነኩም ይፈቱ። እምበርከስ ናብቲ ፕሮግራም ክንከይድ እንታይ ነተን ሕወሓት ደውፀን ወይ ድማ ደቕረበን ሓሙሽተ ናይ ሰላም ዕማመ ቀዳማይ ክገልፆ ደለ ዘለኹ እንታይ እዩ? ኩሉ ግዜ ሰብ እንድሕር ተባይሱ ወይ ድማ እንድሕር ተጋጭኡ ናብ ሰላም ክመፅእ ከሎ ዕማመ ኣይቀርብን እዩ። ሕልግታት ኢኻ ትገብር። እቲ ሒዝካዮ ዘለካ ወይ ድማ ትደልዮ ነገር ኩሉ ገዲፍካ ናብ ሰላም ትቀርብ። ኣብ ከምዚ ክትገብር ከለካ እቲ ሓደ እውን ቀሪቦም ናብ ሰላም ይህን ምን ክበሃሉ ዝኽእለሉ መድረክ ክፍጠር እዩ ማለት እዩ። እንድሕር ኣቀሊምካ ግን ቅድሚ ናብቲ ሰላም ምምፃእካ እዚ ክግበረለ እዚ ክመላለ እዚ ክኸውነለ ኣለዎ እንድሕር ትብል እንድሕር ኮይንካ እዚ ንሰላም ድሉ ደ ምኳንካ እዩ ዘረዳእካ ማለት እዩ። ሕጂ እንታይ እዩ ኣብዚኣ ወያነ ዘቕረቦ ሓሙሽተ ነጥብታት ኣለዉ እንታይ ነተን? ቀዳማይ ሰራዊት ትግራይ ከም ዘለዎ ክቅፅል ኣለዎ ይብል። ሰራዊት ትግራይ ከም ዘለዎ ክቅፅል ኣለዎ። እንታይ ማለት ሰራዊት ትግራይ ከም ዘለዎ ክቅፅል ኣለዎ ማለት ሰራዊት ትግራይ ምስ ኣፅዋሩን ከቢድ ብረታቱን ምስ ሜካናይዙን ዓቕሚ ሰቡን ከሎ ኢና ናብ ሰላም ንመፅእ እምበር ናብ ሰላም ክንመፅእ ኣይንደለን ኢና ከዚአን ዘይማላእ ተላ ኮይኑ ይብል። ካልኣይ ቅድሚ 2018 በዓል ባድመ በዓል ሑመራ ወልቃይት ጠገሌ ኣብ ክልል ትግራይ ወያነ ሒዞሞ እዮም ነይሮም። ስለዚ ሕጂ እውን ኣንሕና እሱ ክንሕዞ ክንክእል ኣለና ባድመን ከባቢኡን ወሲካ ማለት እዩ። እዚ እንድሕር ኣብ ትሕትና ደይ ማሓደር ተላ ኮይኑ ኣንሕና ሕጂ ዘይንሕዞ ተላ ኮይና ናብ ሰላም ኣይንመፅእ ኢና ብል እዚ ብጣዕሚ ዓብዪ ክፍተት እዩ ዝፈጥር። ንሰላም ቅሩብ ዘይምኳኖም እዩ ዘረዳእካ። ራዮ ሰራዊት ትግራይ ምስ ኣፅዋሩን ከቢድ ብረቱን ክፀንሕ ኣለዎ እሱ ሒዝና ኢና ናብ ሰላም ንመፅእ ማለት ብመንግስቲ ኢትዮጵያ ብመሰረቱ ቅቡል ኣይኮነን። ብመንግስቲ ኢትዮጵያ ጥራሕ ኣይኮነን፣ ዋላ መንግስቲ ኤርትራውን ንዚ ዝሰማማዕሉ ይኮነን። ዋላ እቲ ሰላም ናይ ኢትዮጵያውያን ንሕድዮም እንተኾነ ንመንግስቲ ኤርትራውን ስጋኣት ስለ ዝኾነ እዚ ወያነ ዘቅርቦ ዘለዉ ቅቡል ኣይኮነን፣ ዝፈረሰ እዩ ማለት እዩ። ካልኣይ ደረጃ ድማ ባድመ ኣብ ትሕተና ክትመፅእ ኣለዋ ኣብሉ ኣለዉ። ዝሓለፈ 27 ዓመት ወያነ ባድመ ንኤርትራ ኣይነረክብን ኢና ኢሎም ሒዞማ ስለ ዝነበሩ ሕጂ ድማ ባድመ ኣብ ትሕተና ክትመፅእ ኣለዋ ኣብሉ። ኣነ ንምንታይ እዮም ንዝደልየሙ ዘለዎ ተበልኩምኒ ከም ሰብ ክሓስቦ ከለኹ መንግስቲ ኤርትራ እኮ ሓራይተ ዝብሎም ኣይብሎምን እንዲዩ ግን ሓራይተ ዝብሎም ነታ ባድመ ትበሃል ዓዲ ኣትዮም ሒዞማ እቲ ዝፈርስ ዘበለ ነገር ኩሉ ዝኽኣልዎ ኣፍሪሶም ክወፁ እዮም ደልዮም ዘለዎ ካሊእ ይኮነን። ምክንያቱም ሕጂ ተዋጊዮም ከኣት ስለ ዘይከኣሉ መንግስቲ ኤርትራ እንድሕር ዓራይሉ እንድሕር ገዲፈልናሲ እንድሕር ኣቲናስ እታ ባድመ ትበሃል ዓዲ ከባድምዋ ዜሮ ክገብርዋ ከፈራርስዋ ደልዮም እዮም ዘለዎ ማለት እዩ። እዚ ድማ ብመንግስቲ ኤርትራ ቅቡል ኣይኮነን። ሳልሰይቲ ኤርትራ ካብ ኩሉን ግዛኣታት ኤርትራ ትግራይ ክወፅእ ኣለዎ ይብል። እዚ እቲ ካልኣይን ሳልሳይን ዳርጋ ዘመሳሰል እዩ። ካብ ኩለን ግዛኣታት ትግራይ ክወፅእ ኣለዎ ኤርትራ ካብ ኩለን ግዛኣታት ትግራይ ክወፅእ ኣለዎ። ሕጂ እሳቶም ግዛኣት ናህና ኢሎም ዝብሎ ዘለዉ በዓል ባድመን ካልእ ከባቢታት ኣብ ናይ ኣልጀርስ ውዕል ኣትዮም ንኤርትራ ዝተወሰነ ቦታታት እዚ ግዛኣት ትግራይ ኢሎም ዝሓስቦ ዘሎ ባድመ ወሲካ ግዛኣት ትግራይ እዮም ዝብሎ ዘለዉ እዚ ቦታ እዚ ናብ ክልል ትግራይ ክመፅእ ኣለዉ። እዚ ዘይመፅእ እንድሕር ኮይኑ ንሕና ናብ ሰላም ኣይንመፅእ ኢና ብሉ ኣሎ። ራብዓይቲ ትግራይ ናብ ረፈረንደም ክትመፅእ ኣለዋ ብሉ ሬፈረንደም ክትገብር ኣለዋ። እዚ መንግስቲ ኢትዮጵያ መንግስቲ ትግራይን ዝምልከቶም ጉዳይ ከሎ መንግስቲ ትግራይ እንድሕር ምርጫ ክትግንፀል እንድሕር ደልዩ ክትግንፀል ትኽእል። ምክንያቱም ኣንቀጽ 39
ስለዘፍቀደለው ማለት ነው። ግን ትግራይ ሀገር ክትከውን ዳ አይትከውን ነው መሰረቱ መንግስት የትራፊክ ክደለው ምን እዚ ትግራይ ሀገር ክትከውን ትክለሉ መሰረታው ነገር የበላን በመሰረቱ በሐሙሻይ መንገድ ደማ አብክልል ትግራይ ስተፈጸመ ወንጀል እቶም ፈጸምተ አካል አብ ሕግ ቀርቡ ለዎም ዝብል እዩ ሕጂ እዘን ሓሙሽተ ዕማማታት ሒዙ ቀሪቡ ሎ መንግስቲ ትግራይ እተን ክልተ ወይ ድማ እተን ሰለስተ ብመሰረቱ ብስ መንግስቲ ኢትዮጵያ ይኹን ብመንግስቲ ኤርትራውን ቅቡልነት ዘይኮነ መንግስቲ ኤርትራ ኣብዛ ሰዓት እዚኣ ካባ ድመ ውፃለ ተበልካ እዮ ኣይሰማዕካኒ ምክንያቱም ዋጋ ተኸፊልዎ ዝተተሓዘ መሬት ስለ ዝኾነ መንግስቲ ኤርትራ ካባ ድመን ከባቢን ኣይወፅን እዩ ብመሰረቱ ኣይግበርን እዩ ክኸውን ኣይክእልን እንጂ መንግስቲ ወያነ ንሰላም ቅሩብ ዘይምዃኖም እዩ ዘረዳእካ ማለት እዩ ንህዝቢ ትግራይ እዮም ዳዕሽዎ ዘለዉ ዝሓለፈ ግዜ ለውፅዎ መግለፂ 300,000 ዝኸውን መንእሰይ ትግራይ ኣበይ ከም ዝኣተዎ ጠፊእና ኣይንፈልጥ ኢና ኢሎም ተዛሪቦ ብጣዕሚ ዘሕፍር ኮይ ኣብ ውሽጢ ሓደ ዓመት 300,000 ዝኸውን መንእሰይ ትግራይ ህዝቢ ትግራይ ተወዲ ኣሎ እዚ እሳቶም ብወፂኦም ኣብ ሚድያ ተዛረብዎ እምበር ኣብ ሚድያ ወፂኦም ደ ተዛረብሉ ድማ ኣዲቱ ክፀሩ ልዕሊ 450,000 ዝኸውን ህዝቢ ትግራይ ልዕሊ ፍርቂ ሚሊዮን ካባ ማለት እዩ ፍርቂ ሚሊዮን ዝኸውን ህዝቢ ትግራይ ብዚ ወራር እዚ ብዚ ኩናት እዚ ጠፊ ኣሎ ብጣዕሚ ዝገርም ኣብ ውሽጢ ሓደ ዓመት ዝሓለፈ 30 ዓመት ዝነበረ ብረታዊ ቃልሲ እዚ ደማዊ ዝበሃል ብረታዊ በቃ ቃልሲ መንግስቲ ኤርትራ ምስ ስርዓት ደርግ ክገብር ከሎ 60,000 ተኸፊሉ ኣብ 30 ዓመት ኣብ 30 ዓመት 60,000 እሳቶም ኣብ ሓደ ዓመት ዝኣመኑሉ 3,000 እዩ 300,000 ዘይኣመኑሉ ድማ ካልኦት ድማ 200 ከባቢ ዝኾውን ኣለዉ ሓደ ፍርቂ ሚሊዮን ዝኸውን ህዝቢ ትግራይ ተወዲሎ ማለት እዩ ሕጂ እዞም ሰባት እዚኦም መሊሶም ንህዝቢ ትግራይ ከወድእዎን ከጥፍዎን ከፅንትዎን ደልዮም እዮም እምበር ንሰላም ቅሩብ ስለ ዝኾኑ ኣይኮነን ሕጂ ንሰላም ቅሩብ ክትከውን ከለካ ብዙሕ ግዜ ናይ ሰላም ዕማም ክተምፅእ ከለካ ነቲ ናትካ ድሌታት ኩሉ ገዲፍካ ኢኻ ናብ ሰላም ትመፅእ እቲ ካልእ ድማ ኣምነስቲ ኢንተርናሽናል ወያነ ኣብ ክልል ኣምሓራ ምስኣተወ ዝፈፀሙ ኣብ ሲቪላውያን ዝፈፀሙ ግፍዕታት ነይሩ ንዘን ግፍዕታት ኣምነስቲ ኢንተርናሽናል ኣብቲ ቦታት ብምኻድ ሪኦም ዝፈፀሙ ግፍዕታት ቆፂሮም ሪምርያ ቢሎም ምስቶም ዝተፈፀሞም ኣካል ኮይኖም ቀሪቦም እዚንእዚንእዚንእዚን ዝመሰለ ግፍዕታት ፈፂምኩም ኣለኹም ኢሎም ንወያነ ከሲስዎም ኣሎ ወያነ ድማ ንዑ ግብረ መልሲ ሂባትሉ ማለት እዩ ሕጂ እንታይ እዩ እቲ ወያነ ዘቕረበቶ ግብረ መልሲ ኣምነስቲ ኢንተርናሽናል ከ እንታይ ዓይነት ክሲ ኣቕሪብሎም ዘሎ ከስማዕኩም እየ ንስማዕ እዩ ዓለም ለኸ ተሓላቂ ትካል ኣምነስቲ ኢንተርናሽናል ብ16 ለካቲት ኣብ ዘውፅኦ ፀብጻብ ሓይልታት ትግራይ ንክልል ኣምሓራ ተቆፃፂሮምሉ ኣብ ዝነበሩ እዋን ሰፋሕቲ ፆታዊ ዓመፅን ቅትለትን ከም ዝገበሩ ኣስፊሩ ነይሩ ብፅሕፈት ወፃኢ ዝምድናታት ትግራይ ነቲ ክሲ መልሲ ሂብሎ ፅማቅ ትሕዝትኡ ካብ ምኒ ኣፈወርቂ እቲ ቤት ፅሕፈት ትማሊ ኣብ ዝዘርግሖ በዓል 4 ገጻት ፅሑፍ ነቲ ዝቐረበ ክስታት ኣመልኪቱ ዝርዝራዊ መልሲ ሂብሉ ኣሎ መምሕዳር ትግራይ ኮነኤልካ ንሲቪላዊ ዒላማታት ዘነፃፀረ መጥቃዕቲ ኣትሪሩ ከም ዝቃወም ዘመልከተት መግለፂ ሰራዊቱ ከምኡ ዝመስል ተግባራት ፈፂሙ እንተኮይኑ ዝግባእ ምርመራ ገይሩ ዝግባእ ስጉምቲ ክወስድ ምኳኑ ኣመልኪቱ ኣሎ ሰሚኹም ኢኹም ሰራዊት ትግራይ ከምዚ ዓይነት ፍፃምታት እንድሕር ፈፂሙ ተረ ኮይኑ ኣብ ልዕሊ ሰራዊት ዝግባእ ስጉምቲ ክንወስድና ኢሎም ኣለዉ እቶም ምሩኻት ናይ ወያነ ክዛረቡ ከሎ እንታይ እዮም ዝብሉ ኬድኩም ዓምፁ ኬድኩም ቅተሉ ኬድኩም ከምዚ ግበሩ ኢሎም እዮም ዝሰዱና ኢሎም ዝዛረቡ ሕጂ ሰራዊቶም ከምዚ ገብር ኣይክንንም ኢሎም ክዛረቡ ከሎ ንባዕሉ ዘሕፍር ጉዳይ እዩ እተን ነጥቢ ግን እተን ዝገረመ ብጣዕሚ ድገረመኒ ወያነ እቲ ነፂግናዮ ኢሎም ግን ዝተኣመኑሉ ነገር ከትሕዘኩም የለለ ሰምዕዎ ተሓተቲ ናይቲ ኩሉ ጥፍኣት ግን ይብል እቲ መግለፂ ወሲኹ መምሕዳር ኣብይን ልሂቃን ኣምሓራን እዮም ከምኡ ዘብል ምክንያት ድማ ብዕሙት ፕሮፓጋንዳን ሕፅቦ ፅልእን ገና ዝኾነ ምድላው ዘይገበረ ሰላማዊ ህዝቢ ናብ ኩናት ሕድሕድ ምእታዎም ይኸስስ ቀፂሉ እቲ መግለፂ ትካል ኣምስት ግቡእ ግንዛቤ ከይሓዘን ኣብ ባይታ ዘሎ ኩነታት ከየንበበን ኣብ ቅልጡፍ በድምድምታ ከም ዝበፅሐ ብምእማን
نتزتبه لخصتات مست أبايتا كون زبلو فز عمتات إن النس أسعر كبر رفتينوم نسيفلاو هزبي إلى ما غيرو نزب الكسي أبزهابو ملسي بتزنبرت أوعيت مسار حوخينات زيب اللو هزبون أبتوخينات كمز أتون كم نفس مكل خالدما سراويت كتوكوز كمز تقدد يبره انتهى بلالو أبتناي أبتوخيناتي تعويت تغيرو هزب تساتيفو لبلالو أبتوخينات ساويت مستقبلالو بمنغستي توبيا ات هزبي تساتيفو اصوار زي حاز هزبي تساتيفو وبلالو ابتكوينات ساراوي تكراي دوما نفس مكل خاليلو نتي اصوار دي حاز هزبي بالما ما قتيلوم ازي ولا حلنا زلو وسب حلنا زلو وسب اصوار حيزو دويلو ندحر اصوار زي بلو سب تلامطيو اتي اصوار لحازك كحدم ويندما خيد شلل كبل يزغبو انبر أصوار هذا اللقمة نتأصوار زي بقول سب كقتلوا للنيلو ندهر زغيت العوينو زي جنتايز بال بعلو مالتيو جن ويانا نهزبي كم تقتلو كم كلا خل جيربي مغربا مو جن نهزبي كم تقتلو جن آمينهم بعلو أصوار زي حازه هزبي من قستي أبي ويندما ليك عندما توم ناي ليك أنا مهارة نتأصوار لحازه هزبي ناب دفاع ناب جنبارة سلزمتو أنا حنا لما كنا كلا خلينا قبل ما السيهبنا نتأس وارديه هذا هزبي كاتيلنا يو يلوم يزارو بلو جنتا كم زيهم زقبر ما راح تهاي ما نتون كي ترفي عبتو خينات مئتاو موون يخصص اتي ببيت صحفات واسع زمدن نتا تقرأي زوات أملسين نعلم لخو علات زتا حاسو سراوي تقرأي زيكونس سراوي فيدرال مليشيا محاران سراوي إيرترانيوم زبالة مقلت لما نزعن زي شاراون أكال كتصاريو تصوي علوم By the way, سرعت إرترا زبل عبد الموم سلزعته أجر فناني من ساتو أجر فناني بتيه ما أجر فناني هجي الساتوم زعت استعمن له نتي سيفيل سرعت ده حز سيفيل كثير نايو يلوم بعلم تعمينهم مليسهم دما تحتتي فيرال منجستي نايتوبيا ليه كان نهمارن منجستي إرترا نميلهم دما زاربو أب كل الأمحارة أنت سفتس أما جفعتات من قصير تراك حتى تلو ميدلو لو أنا إذا هزب زي بونتنا يبحك يا حانسا يحزنني هزب تقرأي بتعمي يحزنني بتعمي يحزنني هزب تقرأي نمن تايمس لكم كستو عل زخيل هزب دو تسعيني يو كسمع زخيل لو هزب تسعيني يبل لنبسي كم زي غيرهم اللاقات يوم تلاقات سولو يتصاوتوا لكم نسلام نكرب على نايلوم نسلام زي كونه نجار حيزوم يمتصو الساتهم زفت سمو قفعتات عن هنا عين يقبلون يعلم دما بخال من جد دما يقبلوه أدر عكو يوم دور دوز اللو كونه تزب تقرأيكو بتعم يوم تأجم كونه مول لو نتزب تقرأي بتعم تحزن أنا نجاري بزهونه زين ككافلكم إليه نزاش أنا اللي حدش يزهونكم حجون سبسكرايب جيركم نايدول ملكة قويكم بيتشاب كتكونوا عدم توم كالو ترمى كل جزي كل جزي مسانا هونكم تحجزونا كومنت تسحونا حجون مسانا خمتخونوا بمتم مانيو سناي معتي سناي كنا أفكال برغم سقام راهب سناي